ሰላም ጋይስ ከመይ ኣለኹም ንሎም መዓንቲ ድማ ቀጻሊት ክፋል ቀልጢፍና ሒዝናልኩም ክንመጺና ብዝበልናኩም መሰረት ካልኣይ ክፋል ሒዝናልኩም መጺና ኣለና። ቀዳማይ ክፋል ዘይረኣኩም ሰባት እንተዳሃሊኹም ድማ መጀመርያ ቀዳማይ ክፋል ኣብ ቻነለይ ኣቲኹም ንኽትርእይዋ እንዳዓደምኩኹም ናብታ ፊልም ከሕልፈኩም። ካልኣይ ክፋል ክጅምር ከላ ታም ምስ ኣፍቃሪቱ ብምባኣሱ ምኽንያት ኣብዚ ሕጂ ግዜ ጎርያ ምስ ዓርኩሬን ብሓደ ከም ዝኾኑ እንዳሓሰበ ይርከብ። እዚ ምኽንያት ድማ ሕርቃኑ ንኸዝሕል ምስ ዝረኸቦ ሰብ ክበኣስ ከሎን ነቶም ካልኦት ተምሃሮ ድማ ካብ ሕጂ ንድሓር ሬይን ናይ ኤፊ4 ኣባል ከም ዘይኮነ ክዛረብ ከሎን ከምኡ ድማ ኣብ መደቀሲ ክፍሊ ኣትዩ ነቲ ማዕጾ ዓጺዩ ምስ ዝኾነ ሰብ ከይተዘራረበ ኣብቲ ክፍሊ በይኑ ኮፍ ኢሉ ግዜ ክሕልፍ ይጅምር። በንጻሩ ጎርያ ግን ዋላ እኳ ምስ ሬይን ግዜ ኣትሕልፍ እንተሃለወት ኩሉ ግዜ ክትዛረብ ከላ ግን በፍቃሪኣ ታም ክኸውን ከሎ ብዛዕባኡ ሕማቕ ዘረባ ዝዛረቡ ሰባት እንተደኣጋጢሞማ ድማ ምስኦም ክትበኣስ ከላን ከምኡ ድማ ንመሓዛ ኣፍቃሪኣ ምስ ካልእ ጓል ንኻልኣይ ግዜ ስለ ዝረኣየቶ እቲ ታሚልዋ ዝነበረ ልክዕ ከም ዝነበረ ይርዳእ። ብተመሳሳሊ መልክዕ ሬይን ዋላ እኳ ትኾነ ብተደጋጋሚ ብዛዕባ ታም ስለ ትዛረብ ዝነበረት ከም ተፍቅሮ ሙሉእ ብምሉእ ርግፀኛ ኮይኑ ናብቲ ኣረጊት ስታድየም ንታም ደው ኢሉ ንኽመጽእ ክጽውዖ ከሎን እቶም ዝተረፉ ክልተ ናይ ኤፊ4 ኣባላት ኣብ ዝተረኸቡሉ ንታም ንኽበኣሶ እንዳደፋፍአ ፈሊጡ ጎርያ ከም ዝፈትዋ ከም ዝዛረብ ክገብሮ ከሎን ኣብ መወዳእታ እሳ እውን ኣዝያ ከም ተፍቅሮን ንዕኡ ክትብል ድማ ምስ ሰባት ከም ትበኣስ ምስ ነገሮ እቲ ዝዛረብዎ ዝነበሩ ነገር ኩሉ ጎርያ ኣብቲ ቦታ ኮይና ትሰሚዓ ነይራ። ታም ከም ዘፍቅራ ድማ ክዛረብ ከሎ ብምስማዓ ናብኦም ክትመጽእ ከላን እቶም ዝተረፉ ሰለስተ ናይ ኤፊ4 ኣባላት ገዲፎሞም ምስ ከዱ ኮፍ ኢሎም ተረጋጊኦም ክዘራረቡ ጀሚሮም ኣዲኡ ካብ ቁልዕነቱ ሓራቕን ትዕቢተኛን ጌራ ከም ዘዕበየቶ እንተኾነ ግን ኣብቲ ቤት ትምህርቲ ምስኣ ካብ ዝተላለየላ ግዜ ጀሚሩ ዘይፈርሐቶ ሰብ እሳ በይና ብምዃና ካብ መጠን ንላዕሊ ከም ዝፈተዋን ህይወቱ ንኸመዓራረ ድማ ከም ዝቐየረቶ ብምዝራብ ደጊሙ ፍቕሩ ይገልጸላ። ካብታ ኣረጊት ስታድየም ወፂኦም ቅድሚ ምኻዶም ድማ ማዕጾ ይዓጽወሞ ካብ ሕጂ ንድሓር ኣብዚ ቦታ ወላ ሓደ ከም ዘይሳቐ ቃል ይኣትወላ። ኣብ ዝቕጽል መዓልቲ ናብ ናይ እንዳ ጎርያ ገዛ ንታም ኣዲኡ ትመጽእ እሞ ካብታ መወዳ እንተደኣ ርሒቓ ክንዲ ዝደለየቶ መጠን ገንዘብ ከም ትህባ ብምዝራብ ንኽትሰማማዕ ዋላ ፈቲና እኳ ተነበረት ጎርያ ትኹን ቤተሰባ ግን ክብሮም ብምምራጽ ካብቲ ገዛ ወፂያ ከም ትኸይድ ይገብሩ። ታም ዋላ እኳ ትኾነ እቲ ኣዲኡ ዝገበረቶ ነገር ምስ ፈለጠ ኣብ ሕጂ ንድሓር ምስኣ ከም ዘይነብር ብምዝራብ ኣብቲ ናይ እንዳ ጎርያ ገዛ ከባቢ ካልእ ገዛ ገዚኡ ጎረቤቶም ብምዃን ምስኦም ክነብር ይጅምር። በዚ ምኽንያት ድማ ናይ ክልቲኦም ፍቑራት ቅርበት ዝያዳ እንዳወሰኸ ይመጽእ። ከምኡ ድማ ዝተወለደሉ መዓልቲ ልደቱ ኣኺሉ ስለ ዝነበረ ናብቲ ዝተዳለወ መደብ ብሓደ ክኸዱ ከለውን ንታም ኣዲኡ ድማ ኣብቲ ቦታ ስለ ዝነበረት ንመወዳእታ ግዜ ንጎርያ ካብታም ንኽትርሕቕ ትነግራ። ጎርያ ግን ሕጂውን በቲ ዝበለታ ነገር ስለ ዘይተሰማምዐት ኣዲኡ ንታም በኣኣ ሓሪቓ ናብቲ መድረኽ ትወፅእ እሞ ወዳ ኣብ ቀረባ ግዜ ሊታ ምስ ዝተባህለት ጓል ቀለቤት ከኣስር ከም ዝኾነ ትዛረብ። እዚ ዘረባ ድማ ነታ ሊታ ዝተባህለት ሰብ ከይተረፈ ከገርማ ከሎ ንርኢ። በዚ ምኽንያት ድማ ኣብ ዜና ከይተረፈ ሃብታማት ብምዃኖም ምኽንያት ንጓል ሃብታም ክምርዖ ከም ዝኾነ ኣብ ዜና ምስ ተሓበረ ጎርያ ድማ ኣብ ቤት ትምህርታ ኸላ ዝጸልኣ ኣዋልድ ተምሃሮ ናብኣ ብምምጻእ ኣፍቃሪኣ ምስ ካልእ ክምርዖዩ እንዳበላ ክላገጻላ ኸለዋን ኣብ ናይ ክልቲኦም ርክብ ድማ ተጽዕኖ እንዳፈጠረሎም ክመጽእ ከሎ ንርኢ። ናይ ኣጋጣሚ ነገር ኮይኑ ድማ ንታም ኣቦኡ ስለ ዝዓረፈ ናብቲ ናይ ሓዘን ቦታ ክትከይድ ከላን በዚ ኣጋጣሚ ድማ ኣብ መንጎቶም ሃብታማትን ኣብቶም ድኻታት ሰባት ዘለዎ ፍልልይ እንዳረኣየት ኣብኡ ኸላ ድማ ናታን ናይታምን ናይ ሃብቲ ፍልልይ ከተወዳድር ትጅምር። ሊታ ዋላ እኳ ትኾነት ኣብ ህልኽ ከም ዝኣተወት ብዝመስል መልክዕ ፈሊጣ ናብ ጎርያ ብምኻድ ቀደም ንታም ከም ዘይትፈትዎ ዝነበረት ሕጂ ግን ከም ዝፈተወቶ ብምዝራብ ነቲ ዝነበረ ሓሳብን ፍርሕን መሊሳ እዚ ምስ ወሰኸትላ በዚ ምኽንያት ጎርያ ካብታም እንዳረሓቐት ክትመጽእ ከላን ኣብ ቤት ትምህርቲ ኸለዉ ከይተረፈ ዘይሓሰቦ ንታም ክስዕሞ ኹላ ንርኢ። ዋላ እኳ ንጎርያ ኩሎም ተምሃሮ ይላገጹላን የግልልዋን ዋላ እኳ ትኾኑ ታሊ ዝተባህለ ተምሃራይ ግን ብዝበለጸ ምስኣ ዘለዎ ቅርበት እንዳጠንከረ ይርከብ። በዚ ምኽንያት ድማ ምስኡ ናብ ድኳን ከይዳ ኸላ ታም ይሪኦሞ በቲ ዝተፈጥረ ነገር ብምሕራቕን ብቕንዕን ንታሊ ንኸሃርሞ ምስ ፈተነ ሽዑ ንሽዑ ግን ንጎርያ ዝኣተወላ ቃል ብምዝካር
حسابو كغير كلون بانصارو ግን ታሊ ጎርያ ናብኦም ከም ትመጽእ ዘላ ምስ ረኣየ ዝሃረሞ ብምምሳል ናብ መሬት ክወድቕ ከሎን ጎርያ ብታም ሓሪቓ ብጽፊዒት ክትሃርሞ ከላን ርክቦም ድማ ኣብዚ ከም ዝተቋረጸ ክትነግሮ ከላ ንርኢ። ኣብ ዝቕጽል መዓልቲ ጎርያ ኣብቲ ውሽጢ ቤት ትምህርቲ ከላ እታ ቀያሕ ካርድ ኣብ ውሽጢ ሎከራ ትረኽባ። እቶም ናይቲ ቤት ትምህርቲ ተምሃሮ ድማ ሃሪሞማን ገዲፎማን ምስ ከዱ ነታ ቀያሕ ካርድ ኣብ ሎከራ ዘቐመጣ ሰብ መን ከም ዝኾነ ሰለስቲኦም ናይ ኤፊፎር ኣባላት ከጻርዩ ይጅምሩ። ኣብቲ ናይ ሓለዋ ካሜራ ከም ዘረጋገጽዎ እንተደኣ ኮይኑ ነታ ቀያሕ ካርድ ኣብ ሎከራ ዘቐመጣ ሰብ ታሊ ከም ዝኾነ እዩ ነይሩ። ሬይን ድማ ካብቶም ተምሃሮ ንኸድሕና ናብኣ ምስ ከደ ዘይሓሰቦ ብድሕሪኡ መጺኦም የጥቅዕዎሞ ንጎርያ ሒዞማ ብምኻድ ንታም ናታ ስእሊ ይሰዱሉ። ጎርያ ድማ ርእሳ ስሒታ ስለ ዝነበረት ክትነቅሕ ከላን ኣብ ፊታ ድማ ታሊ ኮፍ ኢሉ ከሎ ምስ ረኣየቶ ንምንታይ ከምዚ ከም ዝገብር ዘሎ ተሓቶ ታም ቀደም ንዓርኩ ቀጥቂጡ ኣብ ሆስፒታል ክሳብ ዝኣቱ ዝኣክል ገይሩ ስለ ዝነበረ ኣብዚ ሕጂ ግዜ እሱ ድማ ናይ ዓርኩ ሕነ ከም ዝፈዲ ይነግራ። ጎርያ ድማ ታም ኣብዚ ሕጂ ግዜ ከም ዝተቐየረን እቲ ናይ ቀደም ባህርያቱ ከም ዝገደፎ ብምዝራብ ብዝተኸኣለ ዓቕሚ ዋላ እኳ ክትእምኖ ተፈተነት። እሱ ግን ታም ናብቲ ቦታ ክሳብ ዝመጽእ ብምጽባይ በቶም ናቱ ሰባታት ሒዙ ክቐጥቅጦ ይጅምር። ዋላ እኳ ታም ካብ መጠን ንላዕሊ ተተቐጥቀጠ እቲ ዝሓቶ ዝነበረ ግን ካብ ንዕኡ ንላዕሊ ንጎርያ ፈቲሑ ንኽሰዳ እዩ ነይሩ። ከምኡ ድማ ጎርያ ካብቶም ዝሃርምዎ ዘለዉ ሰባት ንዕኡ ከተድሕን ክትብል ንዕኡ ብዝተዳለዎ ሓፂን ትህረም እሞ ርእሳ ስሒታ ናብ ሆስፒታል ትውሰድ። ድሕሪ ደቓይቕ ድማ ልክዕ ምስ ነቐሐት ታም ናብ ዘለዎ ክፍሊ ምስ ኣተወት ኣዕርኽቱ ከም ዝሞተ ሸፊኖሞ ስለ ዝነበሩ ምስ ረኣየቶ ዝሞተ መሲልዋ እንዳበኸየት ናብኡ ብምኻድ ፍቕራ ክትገልጸሉ ኾላን በይኑ ገዲፋቶ ብምኻዳ ድማ የቕረይታ ምስ ሓተተቶ ነቲ ተሸፋፊንዎ ዝነበረ ጨርቂ ኣልዩ እሱ ድማ ከም ዘፍቅራ ፍሽኽ ኢሉ ይነግራ። ከምኡ ድማ ኩሉ ነገር ንዓኣ ከሰንብዱ ኢሎም ከም ዝገበርዎ ተረዲእዋ ብመተረኣስ ክትሃርሞ ኾላ ንርኢ። ኣብ ዝቕጽል መዓልቲ ሬይን ናብ ታሊ ብምኻድ ንሶም ኣብዚ ሕጂ ግዜ ከም ዝተቐየሩን ናይ ቀደም ባህርያቶም ድማ ሙሉእ ብምሉእ ከም ዝገደፍዎ ብምዝራብ ንዓርኩ ኸይተረፈ ንኽልቲኦም ይቕሬታ ይሓቶም። ጎርያን ታምን ድማ ናብ ናይ ቀደም ፍቕሮም ተመሊሶም ከም ጊፍት ገይሩ ድማ ፍልይ ዝበለ ናይ ክሳድ ይህባ። ኣዲኡ ግን ሕጂ እውን እንተኾነ ናይ ክልቲኦም ርክብ ከተቋርጾ ትፍትን ስለ ዘላ ፈሊጣ ነቲ ቤተሰባት ዝነብሩሉ ገዛ ብዕዳ ከም ዝውሰድ ምስ ገበረቶ በዚ ምኽንያት ጎርያ ናብ መሓዛኣን ናብቲ ናይ ፍላወር መሸጢ ትሰርሓሉ ስራሕ ብምኻድ ኣብ ሓንቲ ካብቲ ኣብኡ ዝነበረ ክፍልታት ንጊዜኡ ኣብኡ ንኽትነብር ምስ ወሰነት ሕጂ እውን እንተኾነ ንታም ኣዲኡ እዚ ነገር ብምፍላጣ በቶም ናታ ሰባት ጌራ ካብቲ ገዛ ወፂያ ከም ትኸይድ ክትገብር ከላን ኣፍቃሪኣ ታም ከማን ንኸይሕግዛ ፈሊጣ ነቲ ናቱ ናይ ኤቲኤም ካርድ ኩሉ ሙሉእ ብምሉእ ትዕጽወሉ። ግን ዋላ እኳ ኣዲኡ ተሸገረቶም እታ ሕፂትያ ዝተባሃለት ሊታ ግን ንታም ድሕሪ ግዜ ናይ ብሓቂ እንዳፈተወቶ ዋላ እኳ ተመጸት ንዕኡ ኣፍቃሪኣ ንኽትገብሮን ምስ ጎርያ ድማ ንኽትፈላለዮ ኢላ ብዙሕ ነገር ፈቲና ነይራ ዋላ እኳ ተኾነት። እሱ ግን ደው ከብላ ኾሎን በቲ ዝገበሮ ድማ ክሳብ ክንደይ ንጎርያ ከም ዝፈትዋ ከም ትርዳእ ስለ ዝገበራ ብኡ ተስፋ ብምቑራጽ ንጎርያ ክሳብ ሕጂ ብዝገበረታ የቕሬታ ብምሕታት ካብታ ሃገር ወፂያ ክትከይድ ከላ ንሪኣ። ብኻልእ ወገን ሓደ ካብቶም ኤፊፎር ኣባላት ዝኾነ ኬቨን ምስ ጎርያ ኣብቲ ናይ እንዳፊዮር መሸጢ ድኳን ምስታ ትሰርሕን ምስ መሓዛኣ ከኒን ዘለዎ ቅርበት ብምውሳኽ ፍቕሪ ክጅምሩ ይኽእሉ። ጎርያ ድማ ትነብረሉ ገዛ ብምስኣናን ቤተሰባ ድማ በኣ ምኽንያት ይጽገሞ ብምህላዎም ናብ ንታም ኣዲኡ ብምኻድ ኣብ ናታ ሓጎስ ንላዕሊ ናይ ቤተሰባ ሓጎስ ኣብሊጻ ምስታም ዘለዋ ርክብ ከም ተቋርጽ ካብ ሃገር ድማ ወፂያ ከም ትኸይድን ኣብ ክንድኡ ድማ እቲ ናይ መሓዛኣ ናይ ፊዮር መሸጢ ድኳን ንኽትመልሰላ ተሰማማዕ። ምሽት ዝናብ እንዳሃረመ ምስታም ተራኺባ ምስ ኣዲኡ ተሰማሚዓ ገንዘብ ከም ዝተቐበለትን ምስኡ ዘለዋ ርክብ ድማ ኣብዚ ከም ዝቋርጽ ብምዝራብ ዋላ እኳ እሱ ተለመና ተፋንያቶን ገዲፋቶን ትኸይድ። ድሕሪ ዝጋጣሚ ድማ ሓደ ዓመት ይሓልፍ ክሳብ ሕጂ ታምን ጎርያን ተራኺቦም ዘይፈልጡ ክኾኑ ከለዉ ንሱ ኩሉ ነገራት ንኽርስዖ እንዳፈተነ ናይ ኣዲኡ ካምፓኒታት ንኸመሓድር እንዳጻዕረ ይርከብ። በንጻሩ ዓርኩ ሬይን ግን ካብ ሃገር ናብ ሃገር ካብ ቦታ ናብ ቦታ እንዳተዘዋወረ ንጎርያ ይደልያ እዩ ዘሎ። ኣዋርሕ ድሕሪ ምድላዩ ድማ በቶም ናቱ ሰባት ምኽንያት ዘላቶ ቦታ ክፈልጥ ይኽእል። ናታ ስእሊ ድማ ንታም እንዳርኣዮ ዘላቶ ቦታ ኣድራሻ ስለ ዝፈለጠ ከይዱ ክረኽባ ከም ዝኽእል ዋላ እኳ ተነገሮ። ታም ግን ከም ዘይከይድን ቀደም እውን ዝቐረበቶ ንገንዘብ ሓሲባ ከም ዝኾነት ይነግሮ።
እንተኾነ ግን እቲ ዝተሰኣለትሉ ቦታ ጽቡቕ ጌሩ እንዳረኣዮ ገንዘብ ተቐቢላ ነይራ ዝኸውን ነይሩ ክሳብ ሕጂ ኣብ ድኽነት ኣይመሃለወትን ነይራ ብምባል ክትፍለዮ ኸላ ዝነገረቶ ሓሶት ከም ዝኾነ ከረጋግጸሉ ይፍትን። ክሰምዖ ብዘይምኽኣሉ ግን ንሱ ናብ ጎርያ ኸይዱ ክረኽባ ኸሎን ድሕሪ ነዊሕ ግዜ ስለ ዝተራኸቡ ድማ ሰላም ተባሂሎም ታም ክሳብ ሕጂ ከም ዝፈትዋ ብምዝራብ ቅድሚ ሕጂ ምስ ኣዕሩኽቱ ክዘራረብ ከሎ ብሞባይሉ ቀዲሕዎ ዝነበረ ቪድዮ የርእያ። ኣብቲ ቪድዮ ድማ ምስ ካልእ ጓል ፍቕሪ ክጅምር ከም ዘለዎ ምስ ነገርዎ እንዳበኸየ ክሳብ ሕጂ ጎርያ ከም ዘይረስዓን ከም ዘፍቅራ ንዝተዛረበሉ ቪድዮ እዩ ነይሩ። እሳ ድማ ነቲ ቪድዮ ድሕሪ ምርኣያ ብቕልጡፍ ናብኡ ክትምለስ ትጅምር። ድሕሪ ናይ ሰዓታት ጉዕዞ ድማ ናብቲ ካምፓኒ ትበጽሕ። እሱ ድማ ኣብ ኣኼባ ስለ ዝነበረ ብዓርኩ ኤቨን ምኽንያት ጎርያ ከም ዝመጸት ናይ ጽሑፍ መልእኽቲ ምስ ተሰደደሉ ነቲ ኣኼባ ብምቁራጽ ናብኣ ንኽኸይድ ክጓዓዝ ይጅምር። ሽዑ ንሽዑ ግን ካብቶም ናይ ኣዲኣ ጸላእቲ ሓደ ቆቢዕ ጌሩን ገጹ ንኽሽፍን እንዳፈተነ ናብቲ ካምፓኒ ይኣቱ ስለ ዝነበረ ታም ዘይሓሰቦ ምስኡ ክጋጮ ኸሎን ሕማቕ ነገር ሓሲቡ ከም ዝመጸ ድማ ተረዲእዎ ኣብ ቅድሚኡ ደው ኢሉ ነዲ ኢሉ ዝሓዞ ካራ ንዕኡ ኣብ ከብዱ ከኣቱ ኸሎን ርእሱ ድማ ኣብ መሬት ብምግጫው ከቢድ ማህሰይቲ ከጋጥሞ ኸሎ ንርኢ። ናብ ሆስፒታል ተወሲዱ ድማ ንመዓልታት ዝኣክል ድሕሪ ምሕካሙ እቶም ዶክተር ኣብ ርእሱ ብዘጋጠሞ ሓደጋ ምኽንያት ንዝሓለፈ 4 ዓመታት ዝኣክል ካብ ዝገበሮ ነገር ወላ ሓንቲ ከም ዘይዝክር ይነግሮም። ኣዲኡ ድማ ነቲ ኣጋጣሚ ተጠቂማ ብዛዕባ ጎርያ ወላ ሓንቲ ዝዝክሮ ነገር ስለ ዘየለ ከም ብሓድሽ ህይወቱ ንኽነብር ትፍትን ዋላ እኳ ተነበረት ኣዕሩኽቱ ግን ንጎርያ ሓቢኦም ናብቲ ናቱ ክፍሊ ክእትውዋ ኸለውን ዝተፈላለየ ስእልታት እንዳረኣየቶ ድማ ናቱ ተዘክሮታት ንኽትመልስ ዋላ እኳ ተፈተነት። ብዘሕዝን ኩነታት ግን ክሰልጥ ኣይከኣለን። እሳ ግን ካብ ተስፋ ትቖርጽ ካብ ሆስፒታል ምስ ወፀ ኸማን ኣብቲ ናቶም ማዕጾ ንሰዓታት ዝኣክል ንዕኡ ንኽትረክብ ደው ትብል። እቲ መዓልቲ ድማ ናይ ምሸት ኣከባቢ ምስ ኮነ ዝናብ ክሃርም ምስ ጀመረ ኣዲኡ ናብኣ ብምኻድ ካብቲ ቦታ ንኽትከይድ ክትነግራ ኸላን ክዘራረባ ድማ ምስ ጀመራ ታም ካብ ርሕቀት ርእይወን ናብአን ብምምጻእ ነደይ ሓሪቕኪ ትዛረብያ እንዳበለ ንጎርያ ዓዊሉ ይዛረባ። እሳ ድማ በቲ ዝበላ ነገር ሓዚና ቅድሚ ሕጂ ብጊፍቲ ዓይነት ሂብዋ ዝነበረ ናይ ክሳድ ሰንድያትሉ ካብቲ ቦታ ትኸይድ። እንተኾነ ግን ታም ነታ ናይ ክሳድ ምስ ረኣየ ሽዑ ንሽዑ እቲ ዝረስዖ ነገር ኩሉ ክዝክር ክጅምር ከሎን የቕሬታ ንኽሓታ ንጎርያ ተኸቲልዋ ካብቲ ገዛ ይወፅእ። ተኸቲልዋ ኸይዱ ድማ ንዓኣ ደው ኣቢሉ የቕሬታ ሓቲትዋ ንኻልኣይ ግዜ ገዲፍዋ ከም ዘይከይድ ቃል ኣትዩላ። ከምኡ ድማ ኣብኡ ስእሊ ተሳኢሎም ኣብ ሶሻል ሚድያ ክዝርግሖ ኸሎን ኣብ ፊልምና መወዳእታ ንሪኦ ድማ ኩሉ ነገር ተስተኻኺሉን ናብ ናይ ቀደም ቦትኡ ተመሊሱ ጎርያ ኣብታ ቀያሕ ካርድ ብዝተዋህባ ሓበሬታ ተጠቂማ ናብቲ ቦታ ክትከይድ ከላን ምስታም ክትራኸብ ከላ እንዳረኣና እዛ ፊልም ኣብዚ ትውድእ። ክቡራት ተኸታተልቲ F4 ታይላንድ ቦይስ ኦቨር ፍላወር ዘርእስታ ፊልም ፈቲኹማ ዶ? እንተፈቲኹማ ነዛ ቪድዮ ላይክ ንቻነልና ድማ ሳብስክራይብ ምግባር ኣይትረስዑ። ከምኡ ድማ ክሰርሓልኩም ትደልይዎ ፊልም ኣብ ኮመንት ጻሓፉለይ። ኣብ ዝቕጽል ብኻልእ ፊልም ክሳብ ንራኸብ ሰሰናዩ።